ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ሎም 19 መስከረም ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ንኡስ ዞባ ጊንዳዕ ብድሆታት መስርሕ ምምሃርን ምስትምሃርን ንምቅላል ሓድሽ ኣወዳድባ ስራሕ ይተኣታቶ ኣሎ። ኣብ ንኡስ ዞባ ፎሮ መበቆላዊ ኣግራብ ካብ ብርሰት ንምክልኻል ይስራሕ ከም ዘሎ ተሓቢሩ። ኣዛዚ ፖሊስ ትራፊክ ዞባ ማእከል መራሕቲ መካይን ህዝባዊ መጓዓዝያ ሰሚናር ምክልኻል ሓደጋታት ኣካይዱ። ኣብ ዜናታት ወጻኢ፣ መንግስቲ ኣፍጋኒስታን ምምሕዳር ፕረዚደንት ትራምፕ ኣብ ሃገሩ ዳግማይ ወተሃደራዊ ወፍሪ ከካይድ ንዘቕረቦ ሕቶ ነጺግዎ። ኣሜሪካን ፖላንድን 780 ሚልዮን ዶላር ዝግመት ውዕል መሸጣ ኣጽዋር ከቲመን። ሩስያ ካብ ሳብማሪን ዝውንጨፍ ፈተነ ክሩዝ ሚሳይል ከም ዘካየደት ሓቢራ። ዝርዝር ዜና። ኣብ ንኡስ ዞባ ጊንዳዕ ብድሆታት መስርሕ ምምሃርን ምስትምሃርን ንምቅላል ሓድሽ ኣወዳድባ ስራሕ ይተኣታቶ ከም ዘሎ ተገሊጹ። ወኪል ኤሪና ኢብራሂም ነፋዕ ንዘዳለዎ ጸብጻብ ዳናይት ገብረህይወት ከተቕርቦ እያ። ኣብ ንኡስ ዞባ ጊንዳዕ ኣብ መስርሕ ምምሃርን ምስትምሃርን ዝረአ ብድሆታት ብምቅላል ብቕዓትን ተወዳዳርነትን ተምሃሮ ንምብራኽ ኣብ ኣብያተ ትምህርቲ ሓድሽ ኣወዳድባ ተኣታትዩ ከም ዘሎ ብ13 መስከረም ኣብ ዝተኻየደ ርክብ ተገሊጹ። ብመሰረት እዚ ኣብ ዓመተ ትምህርቲ 2025 2026 ተግባራዊ ክኸውን በቒዑ ዘሎ ኣወዳድባ ጽልዋ ከበሳዊ ክሊማዊ ዘለወን ከባቢታት ካብ ደንጎሎ ላዕላይ ክሳብ ማይ ሓባር ናይ ከበሳ ዓውደ ኣዋርሕ ተኸቲለን ስሩዕ ትምህርቲ ከካይዳ ምዃነን ሓላፊ ቤት ጽሕፈት ትምህርቲ ናይቲ ንኡስ ዞባ መምህር ሱሌማን ማሕሙድ ገሊጹ። እቲ መደብ ብኽነት ንምውጋድ ምቓን ግዜ ብግቡእ ክሕሎ፣ ምስ ወለዲ ቀጻሊ ርክባት ብምክያድ ውጽኢት ተምሃሮ ኣብ ሰለስተ ኣዋርሕ ክሕበር፣ ከምኡ እውን ኣብ ኣብያተ ትምህርቲ ስሩዕ ስልጠናታት ክካየድ ዝብል ነጥብታት ይርከቦም። ዝኽሰት ሕጽረታት ንምምላእ ሕብረተሰብ ዝገብሮ ዘሎ ኩሉ መዳያዊ ሓገዛት ዘመጎሰ ሓላፊ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን፣ ብደረጃ ዞባ 28 ሚእታዊት ዘሎ ሸፈነ ኣገልግሎት ቅድመ ትምህርቲ ንምብራኽ ከም ዝስራሕ ኣብሪሁ። ተሳተፍቲ ብግደኦም፣ ክለባት ባህልን ስፖርትን ኣብ ኣብያተ ትምህርቲ ክሰፍሕ፣ ኣብያተ ንባብን ኣብያተ ፈተነን ክሕይል፣ ብቕዓት ተምሃሮ ንምርግጋጽ ስሩዕ ቁጽጽራዊ ስርሓት ክሰላሰል፣ ዋሕዲ ሰደቓታት ፍታሕ ክናደየሉ፣ ኣብ ምጅማር ትምህርቲ ዝረአ ምድንጓያት ድማ ዕቱብ ምክትታል ክግበረሉ ዝብል ርእይቶታት ኣቕሪቦም። ኣካያዲ ስራሕ ምምሕዳር ንኡስ ዞባ ጊንዳዕ ኣቶ የሓይሽ ገብረስላሰ ኣብ ዝሃቦ መዛዘሚ ቃል፣ ኣብ መስርሕ ምምሃርን ምስትምሃርን ዝረአ ድኻማት ተለልዩ ፍታሕ ንኽናደየሉ፣ ርእሰ መምህራን ብትግሃት ክዓዩ ብምዝኽኻር፣ ምምሕዳር ንኡስ ዞባ ዓቕሙ ዘፍቅዶ ከም ዘበርክት ኣረጋጊጹ። ኣብ ንኡስ ዞባ ጊንዳዕ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 38 ኣብያተ ትምህርቲ ኣለዋ። ኣብ ምምሕዳር ከባቢ ኣይሮማለ ንኡስ ዞባ ፎሮ ብዝተፈላለየ ምኽንያት ዝበርስ ኣግራብ ብሓፈሻ፣ መበቆላዊ ኣግራብ ድማ ብፍላይ ንምዕቃብን ካብ ብርሰት ንምክልኻልን ኮም ማእከል ዝገበረ ጻዕርታት ይካየድ ከም ዘሎ ተገሊጹ። ኣካያዲ ስራሕ እቲ ምምሕዳር ከባቢ ኣቶ ያሲን ኸይረ ንኤሪና ኣብ ዝሃቦ ሓበሬታ፣ ኣብ ዓመት 2021 2022 ኣብ ዓድታት ኡምለን ስርደን ብወፈራ ካብ ዝተተኽለ ፈልስታት ጽሕዲ፣ ቀላሚጦስን ዒቃን ኣስታት 90 ሚእታዊት ጸዲቑ ኣብ ጽቡቕ ደረጃ ከም ዝበጽሐ ብምጥቃስ፣ ነበርቲ ኣብ ምክንኻኑን ምሕላውን ብንቕሓት ክዋስኡ ተላብዩ። ኣባል ሓለዋ ኣግራብን እንስሳ ዘገዳምን ኣቶ ሳልሕ ኸይረ ብግዲኡ፣ ኣብቲ ከባቢ ዘሎ ባህሊ ዕቃበ ኣግራብ ዝነኣድ ብምዃኑ፣ ከባቢኦም ናብ ሓምላይ ተቐይሩ ከም ዘሎ ብምጥቃስ፣ ሓሓሊፉ ኣብ ሩባ ሓዳስ ንዝረአ ዝነበረ ብርሰት ንምቁጽጻሩ ከም እተኻእለ ሓቢሩ። ኣብ ዓመተ 2021 2022 ኣብ ምብራቓዊ ኣጻድፍ ንኡስ ዞባ ፎሮ ኣስታት 40,000 ፈልስታት ኣግራብ ከም ተተኽለ ጸብጻባት እቲ ምምሕዳር ከባቢ የነጽር። ኣዛዚ ፖሊስ ትራፊክ ዞባ ማእከል ሜጀር ሃብተ ገብሩ ንመራሕቲ መካይን ህዝባዊ መጓዓዝያ ኣውቶቡሳት ከተማታት ኣብ ምኽባር ሕግታት ትራፊክን ምክልኻል ሓደጋታትን ዘተኮረ ሰሚናር ብ18 መስከረም ኣብ ኣስመራ ኣካይዶም። መራሕቲ መካይን ህዝባዊ መጓዓዝያ ከተማታት ጻዕቂ ምንቅስቓስ ሰብን ንግድን ኣብ ዝረኣየሉ ከባቢታት ጥንቃቐ ከዘውትሩን ሕግታት ትራፊክ ብጥብቂ ከኽብሩን ጨንፈር ሕግን ስርዓትን ድማ ጠንቂ ሓደጋታት ክኾኑ ዝኽእሉ ኣብ ዘይወግዓዊ ንግዲ ንዝተዋፈሩ ዝገብሮ ቁጽጽር ክሕይል ኣተሓሳሲቡ። ሓላፊ መቕጻዕትን ምቁጽጻርን ኣቶ ኢሳቕ ያዕቆብ ብግዲኡ፣ ኣብ ቀዳማይ መንፈቕ 2025 ዘጋጠመ 1409 ሓደጋታት ትራፊክ፣ 18 ዜጋታት ህይወቶም ክስእኑ ከለዉ፣ 350 ፈኲስን ከቢድን ኣካላዊ ጉድኣት ከም ዝወረዶም፣ ከምኡ እውን ኣስታት 10 ሚልዮን ናቕፋ ዝግመት ዕንወት ኣብ ንብረት ከም ዘጋጠመ ኣነጺሩ። ብዘይካዚ፣ ልዕሊ 43,000 ተሽከርከርቲ ሕጊ ትራፊክ ብምጥሓስ ተኸሲሰን፣ ልዕሊ 7.3 ሚልዮን ናቕፋ ገንዘባዊ መቕጻዕቲ ከም ተበየነለን ገሊጹ። ኣካያዲ ስራሕ ኣገልግሎት ህዝባዊ መጓዓዝያ ኣውቶቡሳት ከተማታት ሌተናል ኮሎኔል ብርሃነ ዞሞ ብወገኑ፣ መራሕቲ መካይን ኣብ ዕለታዊ ንጥፈታቶም ንድሕነት ዘቐድም ጥንቃቐ ክገብሩ፣ ጨንፈር ሕግን ስርዓትን ዞባ ማእከል ካልኦት ናይ ስራሕ መሻርኽትን ድማ፣ ዘይወግዓዊ ንግዲ ኣብ ምንቅስቓስ ሰብን ተሽከርከርትን ዝፈጥሮ ዘሎ ጸገም ብምግንዛብ፣ ንምግትኡ ቅልጡፍ ስጉምቲ ክወስዱ ኣዘኻኺሩ። ተሳተፍቲ ብወገኖም፣ ኣፍልጦ ሕብረተሰብ ኣብ ጠንቂ ሓደጋታት ትራፊክ ንምብራኽ ቀጻሊ ጎስጓሳት ክካየድ፣ ኣብ ከተማ ንሴማፎሮ ተባሂሉ ዝጓዓዝ ዘሎ ቅጥራን ግቡእን ቅልጡፍን ጽገና ክግበረሉ፣ ከምኡ እውን ዘይሓላፍነታዊ ምዝዋር ብሽክለታን ዘይወግዓዊ ንግድን መዕለቢ ክርከቦ ተማሕጺኖም። ጨንፈር ሚኒስትሪ ሕርሻ ዞባ ደቡባዊ ቀይሕ ባሕሪ ብ19 መስከረም ንኣባላቱ ስልጠና ድሕነት መግብን ሳዕቤናት ብከላን ወዲቡ። እቲ ኣፍልጦ ኣባላት ኣብ ሜላታት ድሕነት መግቢ ንምዕባይ ዝዓለመ ስልጠና፣ ብከላ መግብን ሳዕቤናቱን፣ ምሕደራ መግቢ፣ ጠንቅታት ብከላ መግቢ፣ ከምኡ እውን መምርሒ ምምስራሕ መግቢ ዘጠቓለለ ነይሩ። ሓላፊ እቲ ጨንፈር መንእሰይ መሓመድ ዓብዱራሕማን ኣብ ዘስምዖ ቃል፣ ድሕነቱ ዘይተዋሕሰ መግቢ ኣብ ጥዕና ሕብረተሰብ ዘውርዶ ጉድኣት ቀሊል ከም ዘይኮነ ብምግላጽ፣ ኣፍልጦ ኣባላት ኣብ ድሕነት መግቢ ክብ ንምባል መምርሒ ምምስራሕ መግቢ ብኣተኩሮ ክስርሓሉ ጸዊዑ። መንእሰይ መሓመድ ዓብዱራሕማን ኣብ መወዳእታ፣ ኣባላት ቀሲሞሞ ንዘለዉ ስልጠና ኣብ ግብሪ ክሰርሕሉ ኣዘኻኺሩ። ኣብ ንኡስ ዞባ ማይምነ ካብ 1 ክሳብ 3 ኣዋርሕ ብዝተፈላለየ ሞያታት ክስልጥኑ ዝጸንሑ 60 ተምሃሮ መንእሰያት ብ10 መስከረም ተመሪቖም። እቲ ብክልሰ ሓሳብን ግብርን ዝተሰነየ ስልጠና፣ ምዝርጋሕ መስመር ኤሌክትሪክ፣ ምውዳድ ጸሓያዊ ጸዓት፣ ምትካል መቐበሊ ፈነወ ሳተላይት ማለት ዲሽ፣ መሰረታዊ ጽገና ኤሌክትሮኒክስ ከምኡ እውን ቴክኖሎጂ ኮምፒውተር ዘጠቓለለ እዩ ነይሩ። እቲ ስልጠና ኣብቲ ንኡስ ዞባ ብዓይነቱ ናይ መጀመርያ ምዃኑ ዝጠቐሰ ሓላፊ ሃማመተ መንእሰይ የማነ መድሃኔ፣ ንተራ ኣብያተ ጽሕፈት መንግስቲ ኣብ ምዕዋት እቲ መደብ ብምምስጋን፣ ሕጽረት ናውቲ ስልጠና ፍታሕ ከናድየሉ ተማሕጺኑ። ሰልጠንቲ ብወገኖም፣ እቲ ሞያዊ ስልጠና ንድሌታቶም ዘግሃደ ምዃኑ ብምግላጽ፣ ማሕበር ኣብ ቀጻሊ ክእለቶም ዘማዕብልሉ ዕድላት ከጣጥሐሎም ኣዘኻኺሮም። ኣብ መወዳእታ፣ ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ማይምነ ኣቶ ቴድሮስ ኣበድ፣ ዝተቐስመ ስልጠና ብግብሪ እንተዘይተሰሪሕሉ ብቐሊሉ ክርሳዕ ስለ ዝኽእል፣ መንእሰያት ረኺቦሞ ብዘለዉ ዕድላት ዓቕሞም ንምምዕባል ክጽዕሩን ናይ ለውጢ ኣርኣያ ክኾኑን ተላብዩ። ዝስዕብ ዜናታት ሃገራት ወጻኢ ክኸውን፣ ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናድኦ ኤሪ ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። መንግስቲ ኣፍጋኒስታን ምምሕዳር ፕረዚደንት ዶናልድ ትራምፕ ኣብ ሃገሩ ዳግማይ ወተሃደራዊ ወፍሪ ከካይድ ንዘቕረቦ ሕቶ ነጺግዎ። ፕረዚደንት ትራምፕ ኣብ ሓይሊ ኣየር ባግራም ሰራዊቱ ከስፍር ከም ዝደሊ እዩ ንመንግስቲ ጣሊባን ሕቶ ከም ዘቕረበሉ ዝግለጽ ዘሎ። ይኹን እምበር መንግስቲ ጣሊባን ምስ ኣሜሪካ ኣብ ፖለቲካውን ቁጠባውን መዳያት ክዝቲ ቅሩብ ምዃኑ ብምጥቃስ፣ ነቲ ወተሃደራዊ ጠለብ ግና ከም ዘይቅበሎ ኣነጺሩ። ኣሜሪካ ካብ 2001 ክሳብ 2021 ኣብ ኣፍጋኒስታን ዘካየደቶ ወተሃደራዊ ወፍሪ ኣብታ ሃገር ከቢድ ጸጥታዊ ቅልውላው ከም ዘስዓበ ይፍለጥ። በዚ ድማ መንግስቲ ጣሊባን እቲ ወተሃደራዊ ወፍሪ ክድገም ድሌት ክህልዎ ከም ዘይክእል ይጥቀስ። እዚ ከምዚ ኢሉ እንከሎ፣ ህዝባዊት ሪፓብሊክ ቻይና ንሕቶ ፕረዚደንት ትራምፕ ዘለዋ ተቓውሞ እውን ገሊጻ ኣላ። ወተሃደራዊ ህላወ ኣሜሪካ ኣብ ኣፍጋኒስታን ንዞባዊ ጸጥታ ከይተረፈ ብኣሉታ ከም ዝጸሉ ዝጠቐሰት ቻይና፣ ሃገራት እቲ ዞባ ብሓባር ክቃወምኦ ጸዊዓ ኣላ። ኣሜሪካን ፖላንድን 780 ሚልዮን ዶላር ዝግመት ውዕል መሸጣ ኣጽዋር ከቲመን። እቲ ውዕል ኣሜሪካ ንፖላንድ ስርዓተ ሚሳይላት ዘጠቓለለ ኣጽዋር ክሸጠላ ዝኽእል ምዃኑ ሰብ መዚ ምክልኻል ክልቲአን ሃገራት ሓቢሮም። እቲ ዓቕሚ ምክልኻል ፖላንድ ንምድንፋዕ ሓጋዚ ምዃኑ ዝግለጽ ዘሎ ስምምዕ ኣብ ቀረባ ግዜ ከም ዝትግበር እቶም ሰብ መዚ ብተወሳኺ ገሊጾም። እዚ ሓድሽ ስምምዕ ዝኽተም ዘሎ ሒደት መዓልታት ካብቲ ፕረዚደንት ዶናልድ ትራምፕ ቁጽሪ ሰራዊት ኣሜሪካ ኣብ ፖላንድ ክውስኽ ከም ዝኽእል ድሕሪ ምእማቱ እዩ። ኣስታት 10,000 ሰራዊት ኣሜሪካ ኣብ መሬት ኣስፊራ ዘላ ፖላንድ ተወሰኽቲ ወተሃደራት ክትቅበል ድልውቲ ምህላዋ ክትሕብር ጸኒሓ። ምልኣኽ ተወሰኽቲ ወተሃደራት ኣሜሪካ ናብ ፖላንድ ወተሃደራዊ ዝምድና ክልቲኤን ሃገራት ኣብ ምድንፋዕ እወታዊ ተራ ከም ዝህልዎ ይግለጽ። ይኹን እምበር እቲ ወተሃደራዊ ተልእኾ ናብ ሩስያ ዝቐንዐ መልእኽቲ ክህልዎ ከም ዝኽእል ወተሃደራውያን ተንተንቲ ይእምቱ። ሩስያ ሎም 19 መስከረም ካብ ሳብማሪን ዝውንጨፍ ፈተነ ክሩዝ ሚሳይል ከም ዘካየደት ሓቢራ። እቲ ፈተነ ኣካል ናይቲ ሓይሊ ባሕሪ ሃገሩ ኣብ ሰላማዊ ውቅያኖስ ዘካየዶ ዘሎ ልምምድ ምዃኑ ሚኒስትሪ ምክልኻል ሩስያ ገሊጹ ኣሎ። ዕላማ እቲ ልምምድ ጸጥታ ማያዊ ግዝኣቱ ንምውሓስ ምዃኑ ዝገለጸ እቲ ሚኒስትሪ፣ ዳግማይ ኣብ ዝተመርጸ ግዜ ክካየድ ምዃኑ ኣረዲኡ። ሩስያ ብዘይካዚ ኣብ ሰላማዊ ውቅያኖስ ተካይዶ ዘላ ልምምድ ሓይሊ ባሕሪ፣ ምስ ቤላሩስ ሓበራዊ ወተሃደራዊ ልምምድ ከተካይድ ምቕናያ ዝዝከር እዩ። ካናዳን ሜክሲኮን ትማሊ 18 መስከረም ቁጠባውን ጸጥታውን ዝምድና ንምድንፋዕ ተሰማሚዐን። እዚ ስምምዕ ዝተበጽሐ ኣብ ሜክሲኮ ዑደት ዝፈጸመ ቀዳማይ ሚኒስተር ካናዳ ማርክ ካርኒ ምስ ፕረዚደንት እታ ሃገር ክላውድያ ሼንባውም ኣብ ዘካየዶ ርክብ እዩ። እቲ ስምምዕ ወደባት፣ መስመር ባቡርን ትሕተ ቅርጺ ጸዓትን ኣብ ዝርከበሉ ኣገደስቲ መስመራት ልምዓት ንምህናጽን ንምምዕባልን ዝዓለመ ከም ዝኾነ ተሓቢሩ። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ሜክሲኮን ካናዳን መጠን ንግዳዊ ምልውዋጥ ንምዕባይን ምስ ኣሜሪካ ዘለወን ስሉሳዊ ስምምዕ ነጻ ንግዲ ንምሕያልን ክሰርሓ ኣብ ምርድዳእ በጺሐን። ንግዳዊ ምልውዋጥ ክልቲኤን ሃገራት ኣብ 2024 ልዕሊ 40 ቢልዮን ዶላር ከም ዝበጽሐ ጸብጻባት ይሕብሩ። ክልቲኤን ሃገራት ዝዓበያ ንግዳዊ መሻርኽቲ ኣሜሪካ ከም ዝኾና እቶም ጸብጻባት ብተወሳኺ ይጠቕሱ። ቀዳማይ ሚኒስተር ስጳኛ ፔድሮ ሳንቸዝ ሃገሩ ነቲ ኮሚሽን ኤውሮጳዊ ሕብረት ምስ እስራኤል ዝጸንሖ ንግዳዊ ስምምዓት ምውንዛፍን ኣብ ልዕሊ ሰበ ስልጣን እታ ሃገር እገዳ ንምጽዳቕን ዘቕረቦ እማመ ከም ትድግፎ ገሊጹ። ቀዳማይ ሚኒስተር ሳንቸዝ ትማሊ 18 መስከረም ምስ ቻንስለር ጀርመን ፍረደሪክ መርዝ ኣብ ከተማ ማድሪድ ድሕሪ ምርኻቡ ኣብ ዝሃቦ ጋዜጣዊ መግለጺ እዩ። ሃገሩ ንተግባራት እስራኤል ኣብ ወሽመጥ ቓዛ ዘለዋ ተቓውሞ ካብ ጂኦፖለቲካውን ሰብኣውን ስክፍታታት ዝነቐለ ምዃኑ ሓቢሩ። እዚ ከምዚ ኢሉ እንከሎ፣ ጀርመን ነቲ ኤውሮጳዊ ሕብረት ኣብ ልዕሊ እስራኤል ስጉምቲ ንምውሳድ ዘቕረቦ እማመ ብዝምልከት፣ ቅድሚ እቲ ዝመጽእ 1 ጥቅምቲ ኣብ ከተማ ኮፐንሃገን ዴንማርክ ክካየድ ተመዲቡ ዘሎ ኣኼባ ኤውሮጳዊ ሕብረት ኣብ ውሳነ ክትበጽሕ ምዃና ቻንስለር ፍረደሪክ መርዝ ኣፍሊጡ። እስራኤል ኣብ ወሽመጥ ቓዛ ተካይዶ ዘላ መጥቃዕታት ምስ እትገልጾ ዒላማታት ዝሳነ ከም ዘይኮነ ዝሓበረ ቻንስለር ጀርመን፣ እንተኾነ ግን ሃገሩ ተግባራት እስራኤል ምስ ምጽጻይ ዓሌት ዝመጣጠን እዩ ዝብል ኣረኣእያ ከም ዘይብላ ኣነጺሩ። ኤውሮጳዊ ሕብረት ከም መልሰ ግብሪ ናይቲ እስራኤል ኣብ ወሽመጥ ቃዛ ትፍጽሞ ዘላ ግፍዕታት ኣብ ልዕሊ 5.8 ቢልዮን ዩሮ ዝግመት እታው ፍርያታት ተወሳኺ ቀረጽ ንምውሳን፣ ከምኡ እውን ኣብ ልዕሊ ሚኒስተራት ሃገራዊ ድሕነትን ፋይናንስን እገዳ ንምጽዳቕ ዘኽእል ሓድሽ እማመ ከም ዘውጽአ እዩ ሓቢሩ ዘሎ። ዕላማ እቲ ስጉምቲ ሰብኣዊ ኩነታት ወሽመጥ ቃዛ ንምምሕያሽ ከም ዝኾነ ሚኒስተር ጉዳያት ወጻኢ ኤውሮጳዊ ሕብረት ካጃ ካላስ ኣብ ዝሃበቶ ጋዜጣዊ መግለጺ ኣነጺራ። ይኹን እምበር መንግስቲ እስራኤል እቲ እማመ ምስ ዝትግበር ኣብ ልዕሊ ኤውሮጳ ሕብረት ናይ መልሰ ግብሪ ስጉምቲ ከም ዝወስድ ኣጠንቂቑ ኣሎ። መንግስቲ ሩስያ ኤውሮጳ ሕብረት ኣብ ባንክታቱ ኣደስኪልዎ ዘሎ ገንዘብ ሃገሩ ብቐጥታ ንዩክሬን ኣብ ምድጋፍ ክውዕል ዘውጽኦ ሓድሽ እማመ ኮኒኑ። ቤት ጽሕፈት ክረምሊን ኣብ ዘውጽኦ መግለጺ፣ ምህጋር ብኤውሮጳዊ ሕብረት ደስኪሉ ዘሎ ገንዘብ ሩስያ ንፋይናንሳዊ ስርዓት ሃገራት ምዕራብ ዝሃሲ ምዃኑ ብምሕባር፣ ተመጣጣኒ መልሰ ግብሪ ከም ዝወሃቦ ኣጠንቂቑ ኣሎ። ኤውሮጳዊ ሕብረት 170 ቢልዮን ዩሮ ካብ ገንዘብ ሩስያ ኣብ ዳግመ ህንጸት ዩክሬን ንኽውዕል ብመልክዕ ለቓሕ ንምሃባ መደብ ከም ዘውጽአ እዩ ዝሕበር ዘሎ። ዝበዝሐ ካብቲ ሃገራት ምዕራብ ኣደስኪለንኦ ዘለዋ 300 ቢልዮን ዶላር ገንዘብ ሩስያ ኣብ ባንክታት ኤውሮጳዊ ሕብረት ከም ዘሎ እዩ ዝግለጽ። መንግስቲ ሩስያ እቲ ገንዘብ ምስ ዝህገር ኣብ ልዕሊ ኣተግበርቱ ኣድላይ ዝበሎ ስጉምቲ ከም ዝወስድ ብተደጋጋሚ ከጠንቅቕ ጸኒሑ ኣሎ። ምህጋር እቲ ገንዘብ ሕጋዊ ስጉምቲ ከም ዘይኮነ ዝገለጹ ክኢላታት፣ ተግባራዊ ምስ ዝኸውን ኣብ መንጎ ሩስያን ሃገራት ምዕራብን ዝጸንሐ ምትፍናን ዝኸፍአ ኣንፈት ክሕዝ ከም ዝኽእል ይእምቱ። ሃገራት ምዕራብ ኲናት ዩክሬን ኣመሳሚሰን ኣብ ልዕሊ ሩስያ ዘጽድቖ ዘለዋ ተደጋጋሚ እገዳታት እወታዊ ውጽኢት ከም ዘይረኸባሉ ጸብጻባት የረድኡ። ናይ መወዳእታ ዜና። ናብ ሎሚ 19 መስከረም ኣብ ዝወግሐ ለይቲ ኣብ ርሑቕ ምብራቕ ሩስያ 7.8 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ ዞባ ካማቺትካ ዘጋጠመ ሓደጋ ኣብ ህይወት ሰብን ንዋትን ብዛዕባ ዝወረደ ክሳራታት ዛጊድ ዝተዋህበ ሓበሬታ የለን። እቲ ኣብ 19 ኪሎ ሜተር መዓሙቕ ዝተኸስተ ምንቅጥቃጥ ኣብ ፈለማ ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ ምንባሩ ጸኒሑ ግን ከም ተላዕለ ተፈሊጡ። ኣብ ዝሓለፈ ወርሒ ሓምለ እውን ኣብቲ ከባቢ 8.8 ሬክተር ምንቅጥቃጥ ምድሪ ተኸሲቱ ምንባሩ ዝዝከር እዩ። እቲ ምንቅጥቃጥ ድሕሪ 1950ታት ኣብቲ ዞባ ካብ ዝተኸሱ ተመሳሰልቲ ሓደጋታት እቲ ዝሓየለ ምዃኑ እዮም ጸብጻባት ዝጠቕሱ። ዜናታት ምዛም ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ጊንዳዕ ብድሆታት መስርሕ ምምሃርን ምስትምሃርን ንምቅላል ሓድሽ ኣወዳድባ ስራሕ ይተኣታቶ ኣሎ። ኣብ ንኡስ ዞባ ፎሮ መበቆላዊ ኣግራብ ካብ ብርሰት ንምክልኻል ይስራሕ ከም ዘሎ ተሓቢሩ። ኣዛዚ ፖሊስ ትራፊክ ዞባ ማእከል ንመራሕቲ መካይን ህዝባዊ መጓዓዝያ ሰሚናር ምክልኻል ሓደጋታት ኣካይዱ። ኣብ ዜናታት ወጻኢ፣ ምስ ኣፍጋኒስታን ምምሕዳር ፕረዚደንት ትራምፕ ኣብ ሃገሩ ዳግማይ ወተሃደራዊ ወፍሪ ከካይድ ንዘቕረቦ ሕቶ ነጺግዎ። ኣሜሪካን ፖላንድን 780 ሚልዮን ዶላር ዝግመት ውዕል መሸጣ ኣጽዋር ፈጺመን። ሩስያ ካብ ሳማሪ ዝውንጨፍ ፈተነ ክሩዝ ሚሳይል ከም ዘካየደት ሓቢራ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ተኸታታሊ ፊልም ጸወታ ዓዲ ካልኣይ ክፋል ስዒባ ዝተረዛ ብወገነይ ግን ሰላም።